عزو السلام تنبتعكم زخبركم تعزبتي كما يتوعلون لهم 14 تحساس تدلوا زينا ومستندون فيلم لنا نمكت لكم بخبر زقدم يرمياس قبر العلي فلما أرستاتو كان حقي مسرح من داف مترنافن موهاجن حقتات زبل عودة بتاعتها انجدو اب كتما غردت تنتاون تاريخون قرصات نمللاي زعلم مدب تقايدو اب نوزوبات سنه سرحنيات منغستي سلطنات وايبو امريكا اب عراق نطف صنحت واغا سراويتا تلوخو كم زود افليتا اب مكسيكو بزغاطما حدغا مغمطال ماكينه بوحدو 53 زي حقاوين سدتنيات مويتوم نيكاراغوا مس دسي تايوان زنبرا دبلوماسياو زمدنا كم زبتخت بوغا افليتا حبريتا كاب مينستر طعنا تمالي اب موشبن ممرمرن ماكلات زوباتات ماكل دوبن عنسبان بستغبره ناي لابراتوري مرمراتات 50 زيغاتات بكورونا فيروس ملكافهم ترغاغيطلو نساتهم 30 كاب زوا ماكل مالت 13 كاب موش ماكل 17 دما كاب ممرمر ماكلات كوينم ادراشهم كلته كاب دنب سنبل كلته كاب اخريحه حد دما كاب ججرت بارجما مايچوت غودايف اندا جرمن دعرغالوس معسكر دندن عدسوغدو صلوت غلانفي زبان سنقي عدراسن عدغيحن 13 كاب ممرمر ماكلات زوبادو مال شوعته كاب مندفره 4 كاب سنعفه حده كاب دقم حرن مايدمان كمون شوعته كاب ممرمر ماكلات زوبا عنسبا مالت حموشه كاب حمل مالو حده دما كاب عد تكليزانن حغازنيوم اذا خمسيدون كله كورونا فيروس ترخيبهم اب هوسبيتالات تعقيبهم كنكن كغبرلهم صنحو 14 كاب زوا ماكل كلته كاب زوبا غاشواركا حده دما كاب زوبا دو بتقلالا 27 زيغاتات حاويم تفانيم الله بز مسرت تقلالا قطري بكورونا فيروس لفو زيغاتات كسابلومي 7583 بصحلو 7349 كابزيوم حاويم استفانو سوسان كلتن بموستفليو 272 دما غنا اب هوسبيتالات تعقيبهم زركبيهم مينستر طعنا 9 تحساس 2021 كنا حقي تمالت 9 تحساس مسرح من داف مترنافن موهادن حقتات بزبل ارستي اب ادراش هاغراو كونفدريشن سرحتنيات ايرترا عوده مصنعتا انغيدو غازطኛ فرتنا عندهم تختاتلاتولا المينستر زوباو ممحدار دايركتور جنفر حقياتو تخصت سولومون ابز اوروبا تمكرو مسرح من داف حقتات اب ايرترا زبل مصنعتو ورقت اب تمكرون مسرحن نايتيكا مسكرم شحن 991 زتبغس من داف حقي وجه حقتات اب ايرترا مزرغح استاوج حقتات من داف حقتات زنبرو بلچاتات اندخمتاتن كمون نمصاي كتاتاتو زغبا اسرارحن مسؤ زامودو زعباتاتن بزملكت بسفح مغلص اقريبوم ناي من داف حق تمكروس كاب قدم صنحه سرحالو صنحه نوسن ولا زوكل يهون نبر تمكروس صنحناي دكتيرام ابيلوم زنحجين تكملو صنحنا نحجو نسرحالو مبغس زهوننا ونتي لمداو حقتاتنا وكاز كاستمر يلون بلو سيو مالتي من داف حقي بزح عندي نحنا كن اتوكلنا نسرح كنزارو لدولينا زلنا زي ليجيسليتيف درافتينغ زبلو زوج حقتات مالتي اواج كون خيل حقاو ملكتا كون خيل كم ريغوليشن وكا دايركتيفز كون خيل كم مالتي مر انت حدي دراف زي ليغال درافتينغ ويكا نداف حدث امرو غفيه المينستر فتحي دايركتور من دافن مرقان حقتات اتو دانيال سمره دما مسرح من داف مسرتاوያን دكتورات حقتات ايرترا بزبل ورقته كاب 997 زتنድፉ حقتات مእካብ ናይ ጽሑፍ ትዕዝብታትን ርእይቶታትን ከምኡውን ምክያድ መጽናዕትታትን መስርሕ ምጽፋፍ ንድፊ ሕግን ዘጠቃልል ዝርዝራዊ መብርሂ ሂቦም مترنافن موهادن حقتات زبل ورقات زقربه المينستر فتحي ابال كفل اغلغلوت حقي منسي سناي كفلو بوغنو نخلهم حقتات هاجر ايرترا بملئات طرنيف كان وهاهيد كان نتطقمت مقراب زعل مسرح اب 2006 كم تجمره اب 2019 دما زتوهاد حقتات هاجر ايرترا بزبل بروجكت تساريعو كم زقصلن اب درجه مززام كم زبصحن غليصوم بزي كازي ابيت تمرت حقي تمهاري 50 عامت من السيو الكدانه
ንኣገባብ ትግባረ ናይቲ ፕሮጀክት ዝምልከት መብርሂ ድሕሪ ምሃብ ዕላማ ናይቲ ዓውደ መጽናዕቲ ነቲ መስርሕ ዝሕግዝ ሓበሬታን ርእቶታትን ምእካብ ምዃኑ ክገልጽ እንከሎ ኣብ ቤት ፍርዲ ዞባ ማእከል ተሓጋጋዚ ዳኛ መንእሰይ ሶልያና ኣስመላሽ ድማ ኣብ ስራሓት ኣርትዖት ሕግታት ዘተኮረ መግለጺ ኣቕሪባ እቲ ካብ ተሳተፍቲ ዝረኸብናዮ መልሲ ዕንጋለ ኣዝዩ ኣተባባዒ ነይሩ እቲ ክካየድ ዝጸንሐ ስራሓት ናይ ብሓቂ ብተበግሶ ናይ ተማሃሮን ካልኦት ኣካላትን ብወለንታዊ ስራሕ ዝተበገሰ ብምዃኑ እቲ ገለ ክፋል ናይቲ ስራሕ በተኻልእ ከዓ እቲ ብሚኒስትሪ ፍትሒ ከዓ ብቐንዱ ክካየድ ዝጸንሐ ኣብ ዝሓለፋ ዓመታት ኣብ ምንዳፍን ምድብታርን ሕግታት ከዓ እንታይ ይመስል ከም ዝነበረ እቲ ካብ ተሳተፍቲ ክወሃብ ዘርፈደ ርእቶታት ኣዝዩ ኣተባባዒ ነይሩ ኣወንታዊ ከዓ ነይሩ ኢለ ክገልጾ ክእል ብፍላይ ሕጂ ንሕና ጥራሕ ዘይኮንና ንብሙሉእ እቲ ፕሮጀክት ዝሳተፍ ዘሎ ሰብ ወኪልና ኣብዚ ስለ ነቐርብ ዘለና ብሙሉእ ሰብ ሞራል ከም ዝረኺቡ ንዝያዳ ነቲ ተሪፉ ዘሎ ስራሕ ዲዋላ ተሓሲቡ ዘሎ መደባት ንኽስራሕ ዝያዳ ከምዚ ሓይሊ ከደልበካ ምዃኑ ኢና ንርዳእ ማለት እዚ ስራሕ እዚ ተወዲኡ ምስ ተሓትመ ሓደ ካብቲ ዕማማቱ ብፍላይ ከምዚ ኣብ መጀመርያ ገልጽ ክጽናሕኩስ ናብ ክልተ አንፈጠመተ ናብ መንግስትን ናብ ህዝቢ ጥራሕ ዝዓለመ ሓደ ዓብ ክፋሉ ፍርቂ ክፋሉ ስለ ዘለዎ ብጣዕሚ ተገዲሱ ክሕዞ ክርድኦ በቲ ዝርድኦ መንገዲ ከዓ መሆከሲታት ተዳሊሉ ተገይሩሉ ስለ ዘሎ ምስ ተወደእስ ህዝቢ ብዝያዳ ክሕዞን ነቲ ሕጊ ፈሊጡ ከዓ ከተግብሮን ይላቦ ማለት እዩ ኣማሓዳሪ ዞባ ሰሜናዊ ቀይ ባህሪ ትግባረ መደባት ልምዓትን ማሕበራዊ ኣገልግሎትን ንምዕዛብ ኣብ 4 ንኡሳን ዞባታት ዑደት ኣካይዳ ወኪል ኤረና ደምሳት ጸጋይን ዘዳለው ጸብጻብ ኣርሴማ ኣስመሮም ከተቕርበ ሰሜናዊ ቀይሕ ባህሪ ወይዘሮ ኣስመረት ኣብርሃ ካብ 4 ክሳብ 6 ታሕሳስ ኣብ ንዞባታት ናቕፋ ኣፍ ዓበት ሽዕብን ጊንዳዕን ዑደት ብምክያድ ኣብ ኣገልግሎት ትምህርትን ሕርሻዊ ልምዓትን ከምኡውን ዕቃበት ታሪኻዊ ኣሰራት ዝሰላሰል ዘሎ ንጥፈታት ተዓዚባ ኣብዚ ብኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተሰንያ ዝገበረቶ ዑደት ወይዘሮ ኣስመረት ኣብ ንዞባ ናቕፋ ታሪኻዊ ድፍዓት ሓርነታዊ ቃልሲ ድሕሪ ምዕዛብ ኣብቲ ሃገራዊ ቅርሲ ብዛዕባ ዝወርድ ዘሎ ዕንወትን ብውሱን ዓቕሚ ንምፍዋሱ ዝካየድ ዘሎ ንጥፈታትን መብርሂ ተዋሂብዋ ብተወሳኺ ኣብ ቤተ መዘክር ናቕፋ ብዛዕባ ዘሎ ቅርስታትን ኣገባባት ተዓቃቅቡን ምስ ዝምልከቶም ኣካላትን ኣማሓዳሪ ንዞባ ናቕፋን ኣብ ጋድም ሓሊብ ብሓገዝ ማሽነሪ መእለይ ውሕጅ ብምስራሕ ኩነታት ሕርሻ ብዛዕባ ዝመሓየሸሉ ኣገባብ ድማ ምስ ሓረስቶትን ክኢላታት ሕርሻን ዘትያም ብዘይካዚ ኣብ ጊዒነብ ቲሉክን ብሴስን ዞባ ሽዕብ ሰበኽሳግማዊ መነባብሮ ኣብ ኣገልግሎት ትምህርቲ ዝገብሮ ዘሎ ኣሉታዊ ጽልዋ ብዛዕባ ዝመሓየሸሉ ስጉምትታት ምስ ኣማሓደርቲ ከባቢ ርእሰ መምህራንን ተላዚባ ኣብ መወዳእታ 50 ሜታዊት ካብ ስራሕቱ ተዛዚሙ ዘሎ መእለይ ውሕጅ ዓድሹማ ብቕልጡፍ ተዛዚሙ ኣብ ስራሕ ብዛዕባ ዝኣትወሉ ሜላታት ምስ ኢንጂነራትን ክኢላታት ሕርሻን ኣብ መደበር ፈልሲ ፍልፍል ኣጋጢሙ ዘሎ ጸገማይ ብዛዕባ ዝፍትሐሉ መንገዲ ድማ ምስ ሓላፍታ መደበርን ሞያውያንን ሓሳብ ተለዋዊጣ ክፍሊ ባህልን ስፖርትን ዞባ ጋሽ ባርካ ምስ ምምሕዳር ንኡስ ዞባ ቁርደትን ሃማተን ተዋሂዱ ኣብ ከተማ ቁርደትን ከባቢያን ምዝርከብ ቱሪዝማዊ ኣገዳስነት ዘለዎ ጥንታዊ ህንጻታትን ታሪኻዊ ቦታታትን ዝላል መደብ ወዲቡ ቀንዲ ዕላማ ናይቲ መደብ ነበርቲ ብሓፈሻ መንእስያትን ተምሃሮን ድማ ብፍላይ ኣብ ከባቢኦም ንዝርከብ ጥንታዊ ኣሰራት ብምብጻሕ ትሕዝቱን ኣገዳስነቱን ብግቡእ ፈሊጦም ንምዕቃቡ ኣብ ዝግበር ጻዕሪ እጃሞም ዘበርክትሉ ባይታ ንምፍጣር ከም ዝኾነ ኣባል ክፍሊ ባህልን ስፖርትን ዞባ ጋሽ ባርካ መንእሰይ ኣኽሊሉ ዓንዶም ገሊጹ ካብ እዋን መግዛእቲ ጥልያን ክሳብ 1967 ዝተሃንጸ ልዕሊ 100 ጥንታዊ ህንጻታት 2 ሰንሰለታዊ ዕርታትን 3 ቢንቶታትን መንገዲ ባቡርን ከም ዘለው ዝጠቐሰ መንእሰይ ኣኽሊሉ ብሰንኪ ባህራውን ሰብ ሰርሖን ሓደጋታት ይዓኑ ስለ ዘለው ብኪላታት ናይቲ ዓውዲ ዝተሰነየ ጽገና ክሳብ ዝግበረሎም መላእ ሕብረተሰብ ልዑል ግምት ሂቡ ክዕቅቦም ከም ዝግባእ ኣስሚሩሉ ኣብቲ ናይ ምልላይ መደብ ዝተሳተፉ ወገኖም ኣቐዲሞም ተመሳሳሊ መደብ ብዘይምትግባሩ ኣፍልጦም ድሩት ምንባሩ ብምሕባር እቲ መደብ ብዝሰፍሐ መልክዑ ክድፍኣሉ ኣዘኻኺሮም
ኣብ ንዞባተ ሰነይ ካብ ዝተፈላለዩ ትካላት መንግስቲ ንዝተዋፅኡ 34 መንእስያት ሰራሕተኛታት ኣብ መሕደራ ግዜ መሪሕነት ምውጣን መደባትን ጋንታዊ ኣሰራርሓን ዘተኮረ ስልጠና ተዋሂቡ ኣብቲ ናይ መመረቕታ ስነ ስርዓት ኣመሓዳሪ ንዞባተ ሰነይ ኣቶ ስዩም ገብረየሱስ ሃማተ ኣብ ምብራኽ ዓቕምታት መንእስያት ኣተኪሩ ንዝወደቦ ዘሎ ስልጠናታት ብምጓዝ እቲ ስልጠና ንጽፉፍን ስሉጥን ስራሕ ዝደፍእ ስለ ዝኾነ ሰልጠንቲ ኣብ ዕለታዊ ንጥፈታቶም ከዘውትርዎ ተላብዩ ሓላፊ ቤት ጽሕፈት ሃማተ ኣብ ንዞባተ ሰነይ መንእሰይ መለስ ገብራይ ብወገኑ ነቲ ስልጠና ክውን ንምግባር ንዝተሓባበሩ ኣካላት ድሕሪ ምስጋን ኣብ መጻውን ተመሳሳሊ ስልጠናታት ክውደብ ምዃኑ ገሊጹ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ኣሜሪካ ኣብ ኢራቅ ክነጥፍ ጽንሐት ዋጋእ ሰራዊታ ተልእኾ ከም ዝወደአ ትማሊ 9 ታሕሳስ ብወግዓ ኣፍሊጣ ይኹን እምበር ኣብ ብምስልጣን ሰራዊት ኢራቅ ከም ዝነጥፍ ዝገለጸቶ ዛጊት ቁጥሩ ዘይተነጸረ ሰራዊት ከተትርፍ ምዃና ሓቢራላ ሓያሎ ካብ ኣባላት ሰራዊታ ብመጥቃዕቲ ዝኸሰረት ኣሜሪካ በብእዋኑ ካብ ኢራቅ ክትስሕቦ ከም ጸንሐት ይዝከር ኣብዚ እዋን እዚ ኣስታት 2500 ወተሃደራት ኣሜሪካ ኣብ ኢራቅ ዓስኪሮም ምህላዎም ዝፍለጥ ኮይኑ እቲ ወተሃደራዊ ወፍሪ ካብ ኢራቃውያን ሓያል ተቃውሞ ይገጥሞ ከም ዘሎ ጸብጻባት ይረድኡ ኣብ ኢራቅ ኣብ ልዕሊ ዝርከብ ማዓስከራት ኣሜሪካ ዝካየድ ዘሎ ተደጋጋሚ መጥቃዕታት ሮኬት መርኣያ ናይቲ ተቃውሞታት ክምዃኖም ናይ ቀረባ ተዓዘብቲ ተጠቕሱ ኣሜሪካ ካብ 2003 ኣብ ኢራቅ ተካይዶ ዘላ ወተሃደራዊ ምትእታው ኣብ ልዕሊ ኢራቅ ብቐሊሉ ክፍወስ ዘይክእል ስምብራት ይገድፍ ከም ዘሎ ጸብጻባት የረድኡ ኣብ ሜክሲኮ ዘይሕጋውያን ስደተኛታት ማእከላይ ኣሜሪካ ጽዕና ዝነበረት መኪና ብምግንጣላ ብውሕዱ 53 ካብኣቶም ከም ዝሞቱ ካብቲ ከባቢ ዝተፈነወ ዜና ረዲኡ ብሰንኪቲ ትማሊ 9 ታሕሳስ ኣብ ደቡባዊ ሸነኽ ሜክሲኮ ዘጋጠመ ሓደጋ ህሱያት ዝርከቦም ሓያሎ ቆሲሎም ብምህላዎም ቁጽሪ ሙታት ክውስኽ ከም ዝኽእል ተኣሚቱሎ እቲ ፍጻመ ኣብ ሜክሲኮ ኣብ ዝሓለፈ ቀረባ ዓመታት ብዘጋጠመ ተመሳሳሊ ሓደጋታት ዝለዓለ ሰብኣዊ ክሳራ ዝወረደ ኮይኑሎ ዝበዝሑ ካብቶም መንገዲ ሜክሲኮ ናብ ሕብራት መንግስታት ኣሜሪካ ንምስጋር ወጢኖም ዝተበገሱ ስደተኛታት ዜጋታት ሆንዱራስ ጓቲማላን ኤልሳልቫዶርን ምዃኖም ክፍለጥ ተኻኢሉሎ መንግስቲ ኒካራጓ ሃገሩ ምስ ደሴት ታይዋን ዝነበራ ዲፕሎማሲያዊ ዝምድና ከም ዝበተኸ ትማሊ 9 ታሕሳስ ብወግዓ ኣፍሊጡ መንግስቲ ኒካራጓ ሃገሩ ንፖሊሲ ሓንቲ ቻይና ከም እትድግፍ ደሴት ታይዋን ድማ ኣካል ልኡላዊ ግዝኣት ቻይና ምዃና ከም ዝኣምን ገሊጹሎ ሰመዝዲ ቻይና ኒካራጓን ሎሚ 10 ታሕሳስ ኣብ ቻይናዊት ከተማ ቲያንጂን ተራኺቦም ከም ተዘራረቡን ዝምድና ሃገራቶም ናብ ንቡር ንምላስ ኣብ ዘኽእል ሰነድ ከም ዝኸተሙን ተፈሊጡሎ ኣብ ዝሓለፈ ቀረባ መዓልትታት ብዘይፍረ ዝተበተነ ኒክሎሳዊ ስምምዕ ኢራን ዝምልከት ዝርብ ትማሊ 9 ታሕሳስ ኣብ ኦስትራልያዊት ከተማ ቬና ዳግማይ ተጀሚሩ እዚ ወከልቲ ኢራንን ሓያላን ሃገራትን ዝሳተፎ ዘለዎ ርክብ ዕውት ክኸውን እንተኮይኑ ሃገራት ምዕራብ እቦታዊ ተበግሶታት ክህልወን ከም ዝግባእ መንግስቲ ኢራን ጽውዕ ዘሎ ይኹን እምበር ኣብቲ ኣኼባ ዝሳተፋ ዘለዋ ብኣሜሪካ ዝምእዘና ሃገራት ምዕራብ ብኢራን ንዝቐረበ እገዳ ናይ ምልዓል እማመ ከተግብራ ዘሎ ተኽእሎ ትሑት ከም ዝኾነዮም ናይ ቀረባ ተዓዘብቲ ዝእምቱ በዚ ድማ እዚ ካልኣይ ርክቡን እወታዊ ውፅኢት ክርከቦ ከም ዘይክእል ተንተንቲ ብኣግኡ ግምታቶም ይህብለው እዚ ከምዚ ኢሉ እንከሎ እቲ ዲፕሎማስያዊ ርክብ እወታዊ ውፅኢት ምስ ዘይርከቦ ኣሜሪካን እስራኤልን ኣብ ልዕሊ ኢራን ተሪር ስጉምቲ ክወስዳ ከም ዝኽእላ ይጠንቀቕ ኣለዋ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ጸንሐት ኣሜሪካ ነቲ እገዳ ከተልዕሎ እንተኮይና ኢራን ኒኩለሳዊ መደባታ ከተቋርጹ እያ ክትጽውዕ ጸኒሓ ኢራን ብወገና ኣብ ልዕሊያ ጸኒዑ ዘሎ እገዳ ከይተለዓለ ኒኩለሳዊ መደባታ ከም ዘይተቋርጽ እያ ትሕብር በዚ ድማ ፍልልያት ኢራንን ኣሜሪካን ኣብዚ ሓጺር እዋን ዝጸብብ ከም ዘይመስል ተንተንቲ ይጠቕሱ ኣህጉራዊ ውድድራት ኦሎምፒክ ፖለቲካዊ መሳርሒ ክኸውን ከም ዘይግባእ ቻይና ትማሊ 9 ታሕሳስ ተሓሳሲባ ቻይና ነዚ ገለጸት ብሪጣንያን ካናዳን ዝርከበን ብርክት ዝበለ ሃገራት ኤውሮጳ ንኣሜሪካን ኣውስትራልያን ስዒበን ካብ ኦሎምፒክ ቤጂንግ 2022 ዝሳተፉ ዲፕሎማተኛታት ከም ዘይሰዳህ ድሕሪ ምሕባረን እዩ ነቲ ስጉምቲ ብትሪ ዝኾነ ቻይና እተን ሃገራት ከቢድ ዋጋ ክኸፍላሉ ምዃነን ኣጠንቂቓላ ይኹን እምበር ቻይና ኣብ ልዕሊ እተን ሃገራት ክትወስዶ ብዛዕባ እትኽእል ስጉምትታት ዛጊት ኣይነጥረትን ዘላ እተን ሃገራት ዝወስዶ ውሳነ ምስ ቻይና ንዘለወን ዲፕሎማስያዊ ዝምድናታት ኣብ ሓደጋ ዘእቱ ምዃኑ እዩ ዝግለጽ ውድድራት ኦሎምፒክ ቤጂን ካብ 4 ክሳብ 20 ለካቲት 2022 ክካየድ መደብ ተታሒዙ ምህላው እዩ ዝሕበር ዝኸበርኩም ተዓዘብቲ ዜና ንምዛም ኣርእስታቱ ከዘኻኽረኩም
ቅደ ሕጊ መስርሕ ምንዳፍ ምጥርናፍን መዋሃድን ሕግታት ዝብል ዓውደ መጽናዕቲ አንጊዱ ኣብ ከተማ ወረዳ ጥንታውን ታሪኻውን ቅርሳት ንምልላይ ዝዓለመ መደብ ተኻይዱ ኣብ ንዞባ ተሰነይ ንሰራሕተኛታት መንግስቲ ስልጠና ተዋሂቡ ኣሜሪካ ኣብ ኢራቅ ክነጥፍ ጸንሐት ዋጋእ ሰራዊታ ተልእኹ ከም ዝወድእ ኣፍሊጣ ኣብ ሜክሲኮ ብዘጋጠመ ሓደጋ ምግምጣል መኪና ብውሕዱ 53 ዘይሕጋውያን ስደተኛታት ሞይቶም ኒካራጓ ምስ ደሴት ታይዋን ዝነበራ ዲፕሎማሲያዊ ዝምድና ከም ዝበተኸት ብወግዓ ኣፍሊጣ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ سلام زغوركم تعزبتنا لو ما عربت تدالوه عيتاو زينا سبورت حيزلكم مجلهم نمكتالكم بخرج عدم موسى غرز غابير قطما سوبر ديفيجن ايتمالا اب زقصلو كوبانيا سمبن عداغ حمص كلتا بحاله سعراتام صوتام مستجمر عداغ حمص اوش تقلت دا كاب يوحنس الف بزرختا شوتو حدا بزيرو مرحنيت حزام انت هنا كوبانيا سجن درجان معقب سعر سلازي واتسام انت مزغبتا شوتو نملاس حيال كلس غيرام ام بل عسس لسدق سليط واخا كاب يافيت محر بزرختا شوتو تمعرريام سجن دغيما ام بل صدق بمنقد فليمون دمو شوتو بمركبا نصوتا كلتا بحاله تعاوتاتلم قصيلن ساعات كلتنا ميراز وردا اسمرا بيرا انصار براديزين صوتا مسفلمه اسمرا بيرا ام بل عسس لسدق اكافاليات فعلم ولد جابر نابغزا لداتو شوتو بمقصارم نبراديزو مرينيتات حيزوام دحر حموش دقات تصاوتاي براديزو موسى تغلاي حدغنيا صوتا بمصواتهم بغيح كارت ام بالعسل شومون تدق كاميرا توايروم اسمرا بيرا نقولو تصاوت براديزو تطقيمه كاب حلقه غانتا مدهاني اغهاد شوت بمركب تمعاريام مدهاني اغهادن 24 عامታት ተጻወተ ገዲም ኮይኑ ምስ ክለባት ዳህላክ ያፋሪ ገዛባንዳ ዕዳጋ ሐሙስና አስበራ ቢራን ተጻዊቲም እተጻወታይ ኣብ 1998 ምስሕሪት ጋንታ ተማሃሮ ኤርትራ ኣብ ስካንዲኔቪያ ከምኡውን ካብ 1998 ክሳብ 2009 ምስ መንእስያት ናይ ኦሎምፒክ ትሕቲ 22 ዓመት ምስ ዓባይ ሃገራት ጋንታውን ተጻዊቲም دحر عرفت اسمرا بيرام اما بال50 كلتن 79 دقائق كافنان غربز غاهير ملهاني سيمن يار كيلان بزرختان سلسل شوطات بغفح 4 بحال تعويتام اما وداتا زغطما ادليس انصار غزاواندين زين كلبات نعرفت شوطو بزي مكابن 0-0 نامرحين اب كالا ابرغنام ادليس صبغ منقساس مبراي بمنقد اتقعا ساميل هايلا اما بال76 دقائق كومون اما بال80 كلتن بمنقد صالح سعيد بزرختن شوطات 2-0 تعويتام غطما شامبيونات صباح سنبت كاب ساعات كلتا تحيزو ادليس انصار اسمرا بيرا قيا بحرخا انصار التحرك غطمات كلون مخانو هزبا ركوات اتفدرشن حبيروم شكرا زغوركم تعزبتنام لو مزدالوخو على توزيع سبورت ابزازم سلام